ሰላም ወሰናይ ክቡራት ተኸታተልቲ መደባትና፣ እንቋዕ ብደሓን መጻኹም። ሎማዕንቲ ኸኣ ከምቲ ልሙድ ምስ ይስሐቅ ሓውና ብኻልእ ኣርእስቲ ተመሊስናኩም ኣለና። ኣብዚ ቻነል ንሓደሽቲ ዝኾንኩም ሳብስክራይብ ብምግባር፣ ላይክ ብምግባር ከተተባብዑና፣ ካብዚ ናትና መደብ ከኣ ገለ ነገር ክትመሃሩ ደጊመ ይምሕጸነኩም። ይስሐቅ ሓውና ድማ እንቋዕ ብደሓን መጻኻ ይስሐቅ ሓወይ። Thank you, thank you ልዋም፣ ካልኣይ ግዜ ዝዓደምክኒ፣ ንኸልኹም ድማ ጽቡቕ ምክትታል። Thank you ይስሐቅ ሓወይ፣ ደጊምካ ንስኻ እውን ብምምጻእኻ ኣብዛ ናተይ ቻነል። ንይስሐቅ ዘይትፈልጥዎ፣ ይስሐቅ ሓውና ኣብ ካናዳ ዝቕመጥ ናይ ፋይናንሻል ኣድቫይዘር እዩ። መምህር ብዛዕባ ፋይናንሳዊ ትምህርቲ ይህብ ኣብ ዝተፈላለዩ ኣጋጣሚታት ማለት እዩ። ናቱ ቻነል ድማ ይስሐቅ IG ትብል፣ ኣብዚ ታሕቲ ሊንክ ክገድፈልኩም እየ። ዝተፈላለየ ትምህርቲ ብዛዕባ ቁጠባ ይህብ እዩ። ኣብኡ ከይድኩም ክትመሃሩ ድማ ይዕድመኩም ማለት እዩ። ይስሐቅ ሓወይ፣ ናይ ሎማዓንቲ መደብ ክንጅምር ኢና። ኣነ እኮ ከም ትፈልጠኒ ደሓን እየ፣ ኣብዚ ናይ ፋይናንስ ገለ ብዙሕ ሞያ ኣይኮነትን እንድያ። ኣብዚ ሕብረተሰብና ግን ካብ 3 4 ዓመታት ዝጀመረ ክሳብ ሕጂ ማለት እዩ፣ ኣብ ዝተፈላለየ እትረኽቦ ኢኻ ትምህርቲ ብዛዕባ ሰባት መፂኦምሲ ትምህርቲ ዘየድልዮ ኣብ ትርፊ ግዜኻ ትሰርሖ ኦንላይን ቢዝነስ ኣሎ፣ ኣብዚ ቀሊል እዩ፣ ጥራይ ከምዚኣ ትገብር ኢሎም ሰባት መፂኦም ሓሳባት ህቡኻ ማለት እዩ። ዝፈልጡኻ ኮኑ ዘይፈልጡኻ ብዝተፈላለየ ነገር። ሕጂ እንታይ ደልየ ሎማዓንቲ ክንዘራረብ፣ መጀመርታ እቲ ኦንላይን ቢዝነስ ዝበሃል እንታይ እዩ? ንሕና ከም ሕብረተሰብ ኣብ ዓድና ብዙሕ ልሙድ ኣይኮነን እዚ ኦንላይን ቢዝነስ፣ ምክንያቱ ካብ ኢንተርነት ይኹን ካብ ዝተፈላለዩ ቴክኖሎጂ ውፅእ ዝበልና ስለ ዝኾንና። እዛ ኦንላይን ቢዝነስ ትበሃል ውፅእ ምስ በልካ ካብ ኢትዮጵያ ኢኻ ትብገስ ወይ ካብ ሱዳን፣ ደሓር ክሳብ ኤሮጳ ትኣቱ፣ ኣብ ካልኦት ዓድታት ኬድካ እውን ትረኽባ ኢኻ ምሳኻ ማለት እዩ። ንዓና ጥራይ ዘይኮኑ ኩሉ መላእ ዓለም እዩ ዝጥቀመሉ። መጀመርታ እቲ ኦንላይን ቢዝነስ ዝበሃል እንታይ እዩ? ሕጂ እቲ ከምቲ ኩሉ ግዜ ንፈልጦ ማለት እዩ፣ እቲ ዝኾነ ንብረት goods and services exchange ኣሎ ወይ ሰርቪስ ኣሎ ወይ ከዓ ንብረት ኣሎ። ኣብ ዝኾነ ቢዝነስ ክትሪእዎ ከለኹም ጆይን ክትገብር ከለኻ ወይ ንብረት ክትሸይጥ ኢኻ ወይ ከዓ ገለ ሰርቪስ ክትሸይጥ ኢኻ ማለት እዩ። እዚኣ ሕጂ ተቐበሎ። ኣብ ዝኾነ ቢዝነስ ኣቱ ከለኻ ግዜ ኣየድልየካን እዩ ክብለካ ከሎ ሓደ ሰብ፣ እዋ፣ ግዜ ዘየድልየካ እሞ እንታይ ኢኻ ክትገብር? ሮቦት ድዩ ክሰርሓልካ? ቀዳመይቲ ማለት እዩ። ሳምታይምስ ገሊኡ እቲ ስቶር ከፊትካ በዓል ኣማዞን ድዩ ካልእ ዝተፈላለዩ ነገራት ማለት እዩ። ስቶር ከፊትካ ኣይትሰርሕን ኢኻ ማለት ኣይኮን፣ ሰት ኣፕ ኢኻ ትገብሮ። ኣድቨርታይዝመንት እዩ ግን ንዓኻ ዝሰርሓልካ ማለት እዩ። You have to pay፣ ነቲ ኣድቨርታይዝመንት ክትከፍል ትክእል ኣለካ። ኣድስ ስቕ ኢሉ ራን ኣይገብርን እዩ። You know, it's very expensive። በዓል ኣማዞን ሓንሳብ ሲ ስቶር ከፊትና ነርና። So ናይ ክዳውንቲ እዩ። ሕጂ እቲ ንሓንቲ ኣድቨርታይዝመንት ሲ ክሳብ 5 10 ቅርሺ ከፍሉ በዓል ናይኪ በዓል ኣዲዳስ። ሕጂ ምስኦም ተወዳደር ኣይትኽእልን እያ። ሕጂ ስኻ ስለ ዝኸፈልካ ይኩን ኣድቨርታይዝ ዝገብሩልካ ሶም ምስቶም ከዓ ቢድ ክትገባር ክትወዳደር ኣለካ ምስቶም ዓበይቲ ትካላት። ሕጂ እዚ ድማ እንታይ ገንዘብካ ሰርሕ ኣሎ። ስለዚ ሓንቲ ኣየድልየካን እዩ ዝበሃል እንተኮይና እዚኣ ቁርብ you need to እንታይ ማለት እዩ ሓንቲ ኣየድልየኒ ማለት። ሕጂ ኣብ ህይወትካ ስኻ ሲ ሓንቲ ከይገበርካ ዲኻ ገዛ ክራይካ ትኸፍል? ጽባሕ ንኮ እስኻ ትሸጦ ሰርቪስ ድማ ወይ ኣውቶሜት ዝኾነ ነገር ሪከርድ ዝኾነ ንዓኻ ትሰርሓልካ ወይ ከዓ እስኻ ባዕልኻ ትሰርሓሉ እዩ። ስለምንታይ ዝኾነ ቢዝነስ እንታይ ኤክስቼንጅ እዩ። ቢዝነስ ማለት እዚ ኤክስቼንጅ ማለት እዩ። ኣነ ንልዋም ደልያ ንብረት ትባ፣ ልዋም ንዓይ ደልየን ትበኒ። ብትምህርቲ ክኸውን ይኽእል፣ ንዓይ ክጠቕመኒ ይኽእል፣ ብንብረት ክኸውን ይኽእል፣ ካልእ ብምኽሪ ክኸውን ይኽእል። ነዘን ሰለስተ ነገራት ኣነ ክኸፍል ኣለኒ። ብኻልእ ኮይኑ ከዓ ድማ እቲ ናትካ ቢዝነስ ድዩ፣ እቲ ናትኩም ቢዝነስ ከዓ ዝሸጦ ሰርቪስ ኣለዎ ማለት እዩ። ሕጂ ኩሉ ግዜ እቲ ዋላ ሓንቲ ኣየድልየካን እዩ ዝበሃል ነገር እዚኣ ቁርብ መስሓቢት እያ። እታ ዋላ ሓንቲ ኣየድልየካን እዩ ማለት። ሕጂ ና I do recruit፣ ሰባት ኣና ሪክሩት ገብር እዮም ኣብ ናተይ as organization ብዙሓት ሰባት ኢና ሪክሩት ንገብር። ኣብ ዓመት ከባቢ 200,000 ሰባት ሪክሩት ንገብር ኣብ ኖርዝ ኣሜሪካ። But እንታይ ናትና they want to be financial professionals ክኾኑ ደልዩ፣ ኣብ ፋይናንስ ዝምልከት ስራሕ ክሰርሑ ደልዩ ማለት እዩ። እዚ ኸ እንታይ ሲምፕል እዩ። ኣብ ዘለኻዮ ቦታ ላይሰንስ ትወስድ ኣለካ፣ ክሰርሕ ኣለካ። ዕዳጋኻ ከመይ ጌርካ ትረኽቦ? You have to advertise ነብስኻ። ምስ ዝተፈላለዩ ሰባት ኬድካ ኮኔክት ክትገብር ኣለካ። ኣነ ሕጂ ዩቲዩብ ቻነል ኣለኒ፣ ቲክቶክ ኣለኒ፣ ካልእ ዝተፈላለዩ ኣለኒ። ምስ ሰባት ኮኔክት ዝገብረሉ ኣለኒ። ሶኒን ሰንበት ንምህሮ ክላሳት ኣለኒ። ኣነ ግዜ ኣየጥፍኣሉን እየ እንተ ኢለካ ሕጂ ንዓኻ፣ ዋ፣ ምሳይ ስለ ዘለኻ ጥራይ ክኾን ይኽእል እዩ። ያ ያ፣ ንሰባት ከተምፅእ፣ ኣድቨርታይዝ ክትገብር፣ ዝተፈላለዩ ነገር ክትገብር ሲ you have to spend so much time and energy. ራይት። ምስ ግዜ ግን ሰብ እንዳፈለጥካ ክመፅእ ከሎ ንባዕሎም ሓይቶም ዝመፁካ ሰባት ኣብ መጀመርታ ግን you gotta invest time, you gotta invest a lot of time. ከምዚ ብዙሕ ግዜ ጥራይ ኮንካ ብዙሕ ግዜ ኢንቨስት ክትገብር ኣለካ። እዚ ከዓ it's a power of compounding ዝበሃል። ኣብ ቢዝነስ መጀመርያ you have to pay the price. ኖርማል እዩ፣ ቀሊል እዩ። ገና ሓንቲ ክነግረኩም ኣነ፣ ኩልኩም ኣብዚኣ ተካተሉ ዘለዎም፣ ቢዝነስ ካብ ስራሕ ኣይቀልልን እዩ። ካብ ስራሕ ንላዕሊ ክኸፍለካ ክእል እዩ፣ ቢዝነስ ግን ካብ ስራሕ ኣይቀልልን እዩ። ሓሶት እዩ። ካብ ናይ ኦፊስ ስራሕ ወይ ካልእ ስራሓት ማለት እዩ። ኣብ ትሕቲ ሰብ እቲ ዝቐለል ነገር ኣብ ትሕቲ ሰብ ተቆፂርካ ምስራሕ እዩ። ስለምንታይ? ሓንጎልካ ይጥቀመልና። ሰሪሕካ ሰሪሕካ ምስ ወዳእካ ድሕሪ ስራሕ ዝምልከተካ። ኣብ ቢዝነስ ግን 24/7 ኣብ ርእስኻ እዩ ናትካ ቢዝነስ። ሕጂ ቢዝነስ ዝቐልል ካብ ስራሕ ትብል ተኮንካ ጌጋ ኣለካ። ቢዝነስ ካብ ስራሕ ንላዕሊ ክፍል ተይልካ ግን ቁኑዕ ኣለካ እታ መልሲ ማለት እዩ። ስለዚ you gotta be ready። ምስ ግዜ ነዊሕ እንዳሰራሕካ ካብ ዝሰርሑልካ ሰባት ፈጢርካ ንስኻ ናፃ ትኾንሉ መንገዲ ክትፈጥር ትኽእል ኢኻ ኣለዋ። ኣብ መጀመርታ ግን you gotta put sweat and tear። እንታይ ብልዎ ከምዚ ቢዝነስ እዚ delayed gratification ይበሃል ኣሎ። ሕጂ ምሽ ሓደ ሰብ ኦርጋኒክ ምግቢ ክበልዕ ከሎ ኣብ ኣፉ ኩሉ ጥዑም ኣይኮነን ክኾን ይኽእል ክትበልዖ ከለካ፣ ኣብ ነብስኻ ግን የርኢ። ሕጂ ሓንሳብ whatever it tastes good in a tongue፣ ኣብ መልሓስካ ጥዑም ዝኾነ ከብድኻ ቀርፃካ ሽኮር እዩ። Whatever ኣብ መልሓስካ ጥዑም ዘይኮነ ድማ it's good for your body። ልክዕ ድማ ነገራት ሓንሳብ ክትሰርሖ ከለካ ያ you gotta be ቁርብ ትርር ክብል ኣለዎ እቲ ሪዛልት ናቱ ክጥዕም እንተኮይኑ ማለት እዩ። ያ፣ ርግፅ ርግፅ፣ ርዱእ። ሓንቲ ሕቶ ክሓተካ፣ ብሓፈሻ ማለት እዩ፣ ድኾነ ኢንቨስትመንት ክትገብር፣ ገንዘብካ ኢንቨስትመንት ከተውዕሎ ወይ ድማ ኦንላይን ሰባት ኣብ ኣሕዋትካ ክኾኑ ይኽእሉ፣ ቤተሰብካ ክኾኑ ይኽእሉ፣ መሓዙትካ፣ ዝተፈላለዩ ሰባት ዝተፈላለዩ ናይ ቢዝነስ ኣይድያ ከምዚኣ እዚኣ ኣላ እዚኣ ኢሎም ዝሰዱልካ ሊንክታት ኣሎ። ሕጂ ቅድሚ ምጅማርካ ንሕና ከም ሕብረተሰብ እንታይ ኢና ክንገብር ዘለና? ቅድሚ ድኾነ ኦንላይን ስራሕ ረኺብና ኣለና ኢልና ገንዘብ ይኹን ግዜና ይኹን ድኾነ ነገር ነጥፈሉ፣ ቅድሚ ገንዘብና ኢንቨስት ንምግባርና ሲ እንታይ ኢና ክነፅንዖ ዘለና? እቲ ቁኑዕ ዝበሃል ወይ ማለት እዩ። ምክንያቱ ብምንታይ ሓተካ ዘለኹም፣ ኣብ ኢትዮጵያ ከለና ሲ ብዙሓት ሰባት ከምኡ እዚ ናይ ኦንላይን ቢዝነስ ይሓቱኒ መፂኦም ገለ። ሕጂ ክሓቱኒ ከለዉ ኣነ ቀዳመይቲ ሕቶ ዝሓታ ነበራ፣ ኦኬ ለጂት ድዩ እንታይ እዩ ኢለ ከይደ ሰርች ይገብር፣ ይሪኦ፣ የፅንዖ፣ ብዙሕ ነገር ይፈልጥ ማለት እዩ፣ ይፍትን ብናተይ ማለት እዩ። በቲ ቦታ በቲ ዓይነት ቢዝነስ ዝሓለፉ ሰባት ከዓ ይሓትት። ሳምታይምስ ግን ዝበዝሐ ሰባት እንታይ የጋጥሞም ነይሩ? ወዲ ሓወቦኦም፣ ሓዎም፣ መሓዝኦም እዮም ፀሎሞ፣ they trust them, you know፣ ይኣምኖ እሞ ሽዑ ኦኬ ዋ ንዓኻ ተሰሪሓትልካ ገለ። ሕጂ ሽዑ ትኣቱ በቃ ገንዘብ የመጥፍኡ፣ ግዜኦም መጥፍኡ፣ ገለ ብዙሕ ነገራት ትርኢ፣ ክሳራታት፣ ብዙሕ ፀገማት ይመፅእ ማለት እዩ። ምበኣስ ናይ ኣሕዋት፣ ናይ ምሕዝነት፣ ናይ ብዙሕ ነገር። ሕጂ ነቲ ዘምፀልካ ሰብ ዲኻ ክትከስስ ዘለካ ወይሲ ንዑ ዲኻ ኣሚንካ ክትኣትዎ ዘለካስ ወይስ እንታይ ዓይነት መካኒዝም ክንጥቀም ኣለና ከነለልየሉ ንኽእል ባዕልና? ጉድ። ሶ ሕጂ እንታይ እታ ኩሉ ግዜ እስኻ ይጋራ እቲ ሰንስስ ናትካ ሳይ ክኾን ኣለዎም። እዚ ከዓ እንታይ ናብ ነብስኻ ደቨሎፕ ክትገብር ክትፀንሕ ክትክእል ኣለካ። Nobody gets rich by accident። ሓደ ሰብ ብሓደጋ ክብትም ኣይክእልን እዩ፣ ብሓደጋ ቅየር ኣይክእልን እዩ። ሓደ መዓልቲ ደቂስካ ከለካ እዚ ሓፍ ኢልካ ኮንክ ንኢታሊ መፂ ኮነ ክንደይ ፔፐር ወርክን ክንደይ ናይ ትምህርትን ገለ ነገራት ሓሊፉ ናትክ ስታንዳርድ ሜንቴን ክትገብሪ። That's why ኣብ ዘለኹ ሕጂ በፂሕካ ዘለካ ሓቂ። Someone cannot just come just simply ሓደ ከምዚ ነገር ክብለካ። So ተቐዳማይ እንታይ ኣነ እንታይ ክመሃር እየ ፅባሕ ንኮ ዘለኹ፣ እንታይ ዓይነት ሰርቪስ ክቕርብ ይኽእል ካብ ዝተማሂረ ካልእ ቦታ ከይደ? ሕጂ ዝበዝሕ እዋን ነይሩ ዝተፈላለየ ነይሩ፣ 500 ክበካ ትቦ ኣኪብካ ከምዚ bless somebody, I bless this guy ከምኡ ዝብል ዓይነት ዘረባ መፅኡ ነይሩ ሓንሳብ ኣብዚ ግዜ ኮቪድ። And I tell them, listen፣ ንዓይ ሕጂ ብዙሓት ሰባት ትፈልጥ ብሉኒ። ያ ብዙሓት ሰባት ትፈልጥ፣ ኣነ ግን እዞም ሰባት ይሰርሕ ደኣ እምበር ኣነ ዘይቅበሎ ኢንፎርሜሽን ኣይኮንኩም። ዝበዛሕኩም ግን ኣብ ከምዚ ዓይነት ቢዝነስ ኢንቮልቭ ትገብሩ ዘይትኣምንዎ ነገር ኢኹም ትሸጡ። ንስኻ ንባዕልኻ ዘይትቕበሎ ነገር ከለካ you just go for money። እዚ ከዓ እንታይ ይበሃል? ሰብ ብክልተ ነገር እዩ ኦፕሬት ዝገብር ልዋም፣ ብስስዐን ብፍርህን። ብስስዐን ብፍርህን። ስስዐ እንታይ እዩ? ቀልጢፉ ገንዘብ ክገብር ደሊ። ፍርሒ ከዓ እንታይ? ሚስ ከይገብር ዝፈርሕ። እዚ ከዓ እንታይ እዩ? ሰብ ምስ ነብሱ ቢልድ ዝገብር የለን። ኣነ whatever ዝዛረቦ ኣብ ሜድያ ድዩ ኣብ ካልእ ክስታይ I do it personal ማለት እዩ። ኣነ ንዓይ ፐርሰናሊ እቶም ክላይንት ናተይ ዝገብሮ ኢንቨስትመንት ኢንሹራንስ ኩሉ I do it ኣነ ፐርሰናል ንዓይ ማለት እዩ። ሓደ ሰብ እዚ ናትካ እንታይ ክገብሮ እንተ ኢሉኒ ከዓ I can show him in terms of regulatory እንታይ ክገብር ከም ዝኽእል ኣብዚ ዓዲ፣ ብኸመይ ከመዕብዮ ከም ዝኽእል ካልእ ክስታይ ነገራት። ዝበዝሕ ግን ከምዚ ሓወይ ሓወይ ስታይል ኣላ። እዚኣ you know act like a professional። ሓወይ ሓወይ ስታይል። ንዓይ ክላይንት ናተይ ኣነ ይፈትዎም፣ ሰርቭ ይገብሮም ሓቀይ ዶ፣ ግን ነቲ ድቦም ዘለኹ ፕሮዳክት እንታይ ክርድኦም ክኽእል ኣለዎ፣ ክርድኦም ክኽእል ኣለዎ። ሓውኻ ዜጋ ኣነ ብላ ንስኻ ኢኻ እቲ ፕላን ክትከፍለሉ፣ ንስኻ ኢኻ እቲ ህይወትካ ሂብካ ነቲ ቢዝነስ ክሰርሐሉ ሓቀይ ዶ፣ ንዓኻ ፐርሰናል ክርድኣካ። That's why ንስኻ ናይ ርድኢት ሓርነት ክህልወካ ክኽእል ኣለዎ። Because ጽባሕ ንኮ ንስኻ እታ ወክ ትገብራ ህይወትካ በይና እያ። ጽባሕ ንኮ እታ ሳንዱቕ ናትካ በይና እያ ትመትካ ሓቀይ ዶ። ልክዕ ድማ እታ ህይወትካ ንስኻ ትገብሮ ጌጋታት ድማ ናይ በይንኻ ያባኻ ጥራይ ክስታይ ትኾነ። ስለዚ ሓወይ ሓወይ ፀወታ ገዲፍና እንታይ ክንገብር ኣለና? እስኻ ናትካ ዱ ዲሊጀንስ ትወስደካ እሱ እንታይ እዩ? ካብዚ ቢዝነስ እንታይ ክመሃር እየ? እንታይ ዓይነት ሰርቪስ እያ ከሸይጥ? ከምዚኣ እንታይ ኢልዎ? Bless somebody, somebody will bless you. Yeah, but መዓት ኣለዉ ብስትሪት ጠምዮም ዘለዉ። Go give them money if you want to give them. Then ብኻልእ እዩ ዝመፀካ። It comes to different፣ ብኻልእ ማዕፆ እዩ ዝመፅእ እቲ ናትካ ብለሲንግ። እዚ ድማ እንታይ እዩ? ብስስዐ ዘይኮና ተመርኩዝና ሓደ ቢዝነስ ክሳይ ንገብር። ኣነ እንታይ ሰርቪስ ሸይጠ፣ ነብሰይ የመሓይሸ፣ ነቶም ዝሕግዞም ዘለኹ ሰባት ናቶም ነገራት ኣመሓይሾም ከመይ ገይረነ in return I make money ደኣ እምበር ምምንጣል ኣሎ። ገሊኡ ብዙሕ ሕጂ ምምንጣል እዩ። መዓት ነይሩ፣ ሃይፐርቨርስ ዝበሃል ነይሩ፣ እዚ መሶብና ዝበሃል ገለ መዓት ነገራት ጀሚሮም ነይሮም። They couldn't go። እንታይ ኢሉ ሓደ እንዳሰተዩ ከለዉ እቲ ዕላል ኣምፂዋ ከምዚ ኣሎ ከዓ 500 ትቦ ገለገለ ኢልዎስ ንሕና ሕጂ ፈቂድዎም 10 ሰባት ናብዚ ናትና ዘይንጅምር ኢልዎም። እንታይ ክንገብር ናብዚኦም ንኸይድ? The same, yeah, the same ኣብ ገዛ ጀምሮ ማለት At least ግን you know who you dealing with፣ ምስ መን ትገብር ኣለካ፣ ገንዘብካ ኣበይ ከም ትፈልጦ ኢኻ። ስለ ዝኾነ እዩ ድማ እዚ ኣብ ህይወት ልዋም እዚ ሃርድ ፋክትስ ኣሎ ኣብ ቢዝነስ ኣቲኻ ትፈልጦ። You will never get paid what you didn't work for። እንደይሰራሕካሉ ብፍፁም ኣይትክፈሉን ኢኻ። That's what, period። ንሓደ ነገር ዘይሰራሕካሉ ከለካ you never get paid። ኣብ ቢዝነስ መፂኻ ኣብ ኦፊስ ኣብ ጣውላ ኮፍ ኢልካ ትውዕል ተኮይንካ you will never make no money። You have to contact people። ብከመይ ተፋሊጥና ንስኽን? Some complication ways፣ ብገለ ገለ ገለ ሓሊፍና ሰብ ሓሊፍና ገለ ምሳኻ ተራኺብና ሓቀይ ዶ? That's what connection, that's what it takes። ሕጂ ኣነ ኢሳቅ ብከመይ ይፈልጣ ንዋን ተልካ ንሓደ ሰብ ኤክስፕሌን ገብረሉ ይክእል ሓንቲ ግዜ። I know this guy፣ ፅቡቅ ዕሩኽ ኢና፣ ምስኡ ሰርሕ ነርና፣ ምስኡ ስቲል ሰሪሕና፣ ክንዲ ሰባት ተላኢና። There is quality connection create ትገብሮ። There is, you have to have ከምዚ ማስተር ማይንድ ክህልውካ ኣለዎ ናትካ ቁሩዕ ኢንፎርሜሽን ዘምፁልካ። ዝበዝሕ ሰብ ግን እንታይ እዩ፣ ሃይ ስኩል ዝነበረ ዕሩኽቱ ኣብ ሃይ ስኩል ተርፉ። ስለምንታይ? ኳሊቲ ፍሬንድስ የብሉን። ኩሉ ግዜ ኣብ ተኸሉ ሰባት ላ። That's why ሕጂ ኮምፎርታብል ዝኾነ ምፅኡ ይኽቦም ነቶም ኣብ ከባቢኡ ዘለዉ። ንዓሂብ ኣብሎ እሞ ገለ ምስ ኮነ ቴሌፎን ቀይራ ቢል ጠፍእ፣ እሶም ንዑ ደልይዎ ማለት እዩ። ኩሉ ግዜ ኣብ ሓደ ነገር እስኻ ቢልድ ክትገብር ከለኻ ቀዳምነት እስኻ ፐርሰናል ነብስኻ ቢልድ ዘይገበርካ ቢዝነስ ቢልድ ክትገብር ኣይትኽእልን። It's because simple፣ ቢዝነስ ቢልድ ምግባር ካብ ዝኾነ እዋን ዝቐልል ክኸውን ይኽእል እዩ ብሰዓት ዝድዋ ሕጂ ምስ ዘሎ ሪሶርስስ። But ሓወይ ሓወይ ኣይኮነ እንታ ፀወታ፣ እንታይ ዳ do you really understand? እስኻ ሲ ኣብ ደረጃኻ ክትርድኦ ትኽእል ዶ ነቲ ነገር፣ ወይ ከዓ ክትመሃር ከድልው ዲኻ ሪስክ ወሲድካ? ተዘይኮይኑ እንዳላጋብካ ክታይ ኣይትኸይድና። ያ፣ ንሱ እዩ እቲ ንሕና ከም ሕብረተሰብ ከምዚ ምሻሎ ኣነባብራና ሲ ከምዞም ናይ ፃዕዱ ይኮኑን። ፃዕዱ ገዛኻ ዓዲምካዮ መፂኻ ሓደ ሰብ ሲ ምሳሕ ድራር ክትጋብዞ ሲ እንታይ እቲኻላ፣ እንታይ ኣለዋ፣ እንታይ እንታይ ትሕዝቶኣ እዩ ዝሓተካ ዲተይል ነው ነታ ዝበልዓ ኣብ ገዛኻ መፂኡ ማለት እዩ። ንሕና ወላ ዘይንፈትዎ መግቢ፣ ንከብድና ዘይሰማምዐና መግቢ እናተመገብና እንታይ ንገብር ግን? ኮሎ ኣብቲ ገዛ ተቐሪቡ እንታይ ንገብሮ? ሰኣን ምሕታትና ሰኣን ምዝራብና እንታይ ንኸውን? ብዙሕ ነገር ይተርፈና፣ ንሓሚምና ከብድና ንምለስ። ኣብዚ ከዓ እንታይ እዩ እቲ ፀገም? ኣነ ዝተዓዘብኩ ኣብ ናትና ሕብረተሰብ ሓደ ሰብ ትኣምኖ ወይ ንፉዕ ኢልካ ንስኻ ትሓስቦ ሰብ ወይ ኣብ ሓደ ነገር በፂሑ ኣሎ ኢልካ ትሓስቦ ሰብ ሓንቲ ኣይድያ ምስ ዝህበካ ናትካ ግዜ ሰዊእካ ሲ ከተፅንዖ፣ ክትፈልጦ፣ ኣብ ነብስኻ ኢንቨስት ክትገብር፣ ኣብቲ ነገር እቲ ክትፈልጥ ክትገብር ሲ ኣይትኽእልን ማለት እዩ። ሕጂ እዚ ኖ ዲግሪ ክህልወካ ኣሎ፣ ኖ PhD ክህልወካ ኣሎ፣ ማስተርስ ክህልወካ ኣለዎ ዘይኮነ፣ ቀሊል ኣብ ኢድና ኣብ ላፕቶፕና ኣብ ኮምፒውተርና ክንገብሮ ንኽእል መፅናዕትታት እዩ ማለት እዩ። ቅድሚ ድኾነ ነገር ምውሳድና እታ ዝደቐቐት ነገር ክትፈልጠላ ትኽእል ግዜ እዩ ዘሎ ሎሚ ማለት እዩ። ሕጂ ብኸምኡ እየ እታ ሕቶ ኣልዒለያ፣ ምክንያቱ ዝበዝሐ ሰብ ኣብ ብዙሕ ባእሲ ናይ ስድራ ቤት፣ ኣብ ብዙሕ ባእሲ ናይ ዕርክነት፣ ኣብ ብዙሕ ንክንደይ ዓመት ዕርክነት ዝነበሩ ሰባት ብከምዚ ብሰንኪ ግርህነት ክንብሎ ንኽእል፣ ሰኣን ምፍላጥ ክኸውን ንኽእል እዩ፣ ብዝተፈላለየ ነገር ኢንቨስት ስለዘይገበሩ፣ ቸክ ስለዘይገበሩ ብዙሕ ነገራት ኣቢሎም ይኾኑ። ገለ ሰባት ከዓ እንታይ ይብሉ? ኖ፣ ኢንቨስት ክትገብር ተኾንካ ሲ you have to be take risk፣ ሪስክ ክትገብር ክትወስድ ኣለካ፣ ሪስክ ከይወሰድካ ኣይትዕወትን ኢኻ እናተባሃሉ እናበለስ 10 ግዜ እናነገርካዮም ጋገዩ ከም ዘለዉ፣ ዝገብርዎ ዘለዉ ከብሉ ከም ዘለዉ፣ 10 ግዜ ጋገዩ፣ 10 ግዜ ገንዘብ ከስቡ። ነዚኦም እንታይ ዝብል ምኽሪ ምሃብካዮም? ሕጂ እንታይ ኩሉ ግዜ ዝኾነ ኢንቨስትመንት ክትገብር ከለኻ፣ ኣነ ሓደ ክላይንት ኢንቨስትመንት let's say TFSA ድዩ RRSP ካልእ ነገራት ክኸፍት ክሕግዞ ከለኹ፣ ዋላ ኣነ እንተ ደይ ኣለኹ ስቲል እቲ ኢንቨስትመንት ናቱ ኣሎ። ኣነ ናቱ ከም ኣድቫይዘር ናቱ ከም ብሮከር ናቱ ደይ ኣለኹ ደኣ እምበር እቲ ገይርዎ ዘሎ ኢንቨስትመንት ክቕፅል እዩ። ስለምንታይ ኣነ ኣብ ጅባ ኣይኮንኩን እትየ ኣለኹ። ሪስክ ክትወስድ ከለኻ ኸ ኣብ ምንታይ ሪስክ ትወስድ ኣለኻ? እዚ ን30 ዓመት ዝዓለመ ድዩ ዋላ ኣብ 8 ሰሙን ዝለዋወጥ ዓይነት ኢንቨስትመንት ኢኻ ስታይ ጌርካ ዘለኻ? ኣብ ምንታይ ትጥምት ኣለኻ? ቪዥን እንታይ? ሎንግ ተርም ቪዥን እንታይ? ሾርት ተርም እንታይ እዩ? እዚ ንባሕ ሰብ እንታይ መሰለኪ፣ ከምዚ ሓደ ሰብ ከምዚ ኣብ ሓሸወ ሸንኩለል ክብል ተኾይኑ እንታይ ትልቀኒ ዕላማ እንተዘይብሉ እዩ ኮለል ትብል ኣብ ሓደ ነገር። ሾርት መንገዲ ትደሊ ሰብ ኣብ ሓፂር እንታይ ይብሉ ሰብ ሓፂር ነገር ጌርካ ስትልወጠሉ እንታይ ኣሎ ብሉኻ? ሓፂር ነገር ትወጥ ደሊ ተኾይንካ ሾርት ካት። ያ 5 ዓመት ሜቢ ሰብ ከይፈለጠካ ክትሰርሕ ኣለካ ተሓቢእካ፣ ሽዑ ውፅእ ትብል በለኹ ኢልካ ትወፅእ። ስለምንታይ ግን 5 ዓመት ዝሰራሕካያ ደኣ እምበር ኣብቶም 6 ወርሒ ዝሰራሕካያ ኣይኮነን። ዝበዝሑ ሕጂ ትካላት ምፅእ ኢለን በዓል ቻት GPT ርእዮ፣ እቲ AI ገለመ ርእዮ፣ እዚ ታሲ it didn't just came last year። እዚ ኩሉ ኢንፎርሜሽን ኣውሎድ ሜቢ 15 ዓመት ወስዶ ክኸውን ባዴና ጋን ትበላስ ክነግሩና ኣይኮኑን እዚታት። ንዓኻ ግን ኮፍ ኢልካ ኣብ ጣውላኻን ከም ዘይትሓስብ ገብረካ ክእል እዚ ዓይነት ቴክኖሎጂ፣ ሓቀይ ዶ? ሕጂ ንስኻ you need to ዝኾነ ነገር ዓበይቲ ቅድሜኻ ዘለዉ ወይ ክትሪኦ ከለካ ዝተሰርሐ እዩ፣ ዕድል ረኺብካ ዝረኣኻዮ፣ ወይ ከዓ ከይረኣኻዮ ዝተሰርሐ እዩ። ሓደ ዋጋ ሓደ ናይ 50 60 ሚልዮን ኣፓርትመንት ክስራሕ ተኮይኑ ልዋም ወይ ከዓ ቢልዲንግ ክስራሕ ተኮይኑ ሽዑ ይኮነ ተሰሪሑ ኣብዚ ቅድሚያ ቅድሚ 20 ዓመት ነቲ ከባቢ ክገዝእዎ ጅምሩ ቀስ እንዳበሉ። ሓደ ኣቢ ነቲ ካልእ ገዛውቲ ዓፅዮም የፍርስዎ እሞ ይፅበይዎ ነቲ ሓደ ሕራይ ክሳብ ድብል ነቲ ዋና ገዛ። ኩሎም ምሸት ሽዑ እንታይ ይገብሩ? ነቲ ገዛ ኣፍሪሶም ሰርሑ። እዚኦም ግን ነዚ ገዛ ቅድሚ 10 15 ዓመት እዮም ሰሪሖሞ። ሕጂ ስኻ ድማ ኣብ ገለ ኣብ ኣእምሮኻ ገለ ቢልድ ዝገበርካ ነገር ኮን እቲ ነገራት ዝመፅእ ዘሎ መንገድኻ ምስቲ ናትካ ፕላን ፊት ዝገብር ክኾን ኣለዎ። ትራስት ክትኣምን ኣለካ። At the same time ከዓ ክትኣምን ከይብልካ ሓንሳብ ማለት እዩ። ነገራት you have to test it፣ ትፍትኖ ኣለካ። ምግቢ ከይጠዓምካ ኣይትፈልጦን ኢኻ። ልክዕ ድማ ነገራት ድማ ሪስክ ከይገበርካ ኣይትፈልጥን ኢኻ። ግን ናብ ምንታይ ሪስክ ትወስድ ኣለኻ? ካብዚ ስኻ ሪስክ ትወስድካ እንታይ ክትመሃር ኢኻ ኢልካ ሕሰብ። ካብ ዕቁብ ዋላ ሓንቲ ትመሃር ኣይትኽእልን እያ። ብገንዘብ ኪብካ ክትወስድ ትኽእል። ግን እስኻ ፅባሕ ንኮ let's say የለኻ ምዞም ግሩፕ እዚኦም እንታይ ትመሃር እስኻ ፐርሰናሊ? ኣብ ናይ ፋይናንሻል IQ ዝበሃል ጌርና ኢና ኣብዞም ናትና ኦርጋናይዜሽን ሲ at 20% ኮንፊደንት እዮም ሞር ክላይንት እዚ ናትና ወርክሾፕ ኣተንድ ዝገበሩ ነቲ ናቶም ፋይናንሻል ጎል ኣቺቭ ንክገብሩ 20% ሞር ኮንፊደንት እዮም ኣብቲ ውልቃዊ ህይወቶም ማለት እዩ። ኣብ ቢዝነስ እስኻ ሕጂ ኣብ ሓደ ነገር ምስ ኣተኻ ፐርሰናል ከ እንታይ ክመሃር እየ ክትብል ኣለካ። ኣነ ከ እንታይ ክዓቢ እየ ፐርሰናል ማለት እዩ። ኣነ መጀመርታ ድሕሪኡ በቲ ፐርሰናል ዝዓበኽዎ ከ እንታይ ዓይነት ሰርቪስ ፕሮቫይድ ክገብር ይኽእል እየ፣ ሰባት ክስሕብ ይኽእል ዶ ክትብል ኣለካ። ሓደ ነብሱ ዘይሰርሐ ግን he has no clue መፅዩ of course ክጅምር እዩ መጀመርያ ፀገም የብሉን ቢዝነስ ክጅምር። ኣብዚ ዓዲ ዝቐለለ እንታይ ቢዝነስ ክጅምር ከለካ ብዛዕባ ትምህርቲ ይሓቱኻን እዮም ኣብ ዝኾነ ዓለም ኣብ ቀዳማይ ዓለም እንተኮይኑ ግን ኣብ ፕሮሰስ ክትመሃር ኣለካ። ተዘይተማሃርካ you will be left out፣ ክትርሳዕ ኢኻ ብድሕሪት። ስለዚ ክትጅምር ከለካ ዘየድልየካ ክኸውን ይኽእል እዩ። ኣብ ፕሮሰስ ግን እንታይ ከም ዘድልየካ ስለትፈልጥ ነቲ ዘድልየካ መሊስካ ቀልጢፍካ ክትመሃር ትክእል ኣለካ። ሓንቲ ኣየድልየካን ዝበሃል ግን ንክትጅምር ኣየድልየካን ክትኸውን ትኽእል። ኣብ ፕሮሰስ ግን ግድነት ከድልየካ እዩ። ስለምንታይ ክትሰርሕ ኣለካ። ያ፣ ግዜ ቀሊል ኣይኮነን። ብገንዘብ እዩ ዝትመን። ግዜኻ ኢንቨስት ትገብሮ ብዙሕ ነገር ኣሎ ንሰብ ከተእምኖ ኢልካ ትብሎ ነገር። ካብ ኩሉ እቲ ናትካ እምነት፣ ፍሬንድሽፕ ብዙሕ ነገር ኣሎ። ምክንያቱ ንስኻ ከይፈለጥካ እንተ ደኣ ሰባት ትዕድም ኣለኻ ኣብቲ ቦታ ኣትሲ ብሰንኪ ናትካ እምነት ዝመፁ ሰባት ከዓ ትልክም ስለ ዘለኻስ ወላ እቲ እምነትካ ኢኻ ትሸይጥ ዘለኻ ኮይኑ ዝስምዐኒ ንዓይ ማለት እዩ። እንታይ ክብል ደሊ፣ እንታይ ክሓተካ ይደሊ፣ ቅድሚ ምውሳንካ ኦኬ ረኺበ ኣለኹ ከምዚኣ ከምዚኣ ኢልካስ ክትጥንቀቐሎም ዘለካ ክንዲዚአን ወይ ክልተ ወይ ሰለስተ ሲ ቀንዲ ነገራት እዚ ሲ ጥዑይ ኣይኮነን ሕሙም እዩ ከብሎ ዝኽእል ንሓደ ቢዝነስ ኦንላይን ምጅማርካ ሲ ክትጥንቀቐሎም ዘለካ ነገራት እንታይ ኣለዉ ትብል? ሕጂ እንታይ እዩ ኢንዲቪዥዋል at the end of the day ዝኾነ ነገራት ኢንዲቪዥዋል እንዲ ኣብ ውልቃዊ ሰብ ኣብ ውልቃዊ ነገራት እንትምርኮስ ሓንሳብ እስኻ ኣቲኻ ሜቢ ኮኔክሽን ክትረብሓሉ ትኽእል ነገራት ኣሎ። ገሊኡ ኣቲኻ ቋንቋ ከተመሓይሸሉ ትኽእል ነገራት ኣሎ። ኤክስፖዝ ትኸውን ማለት እዩ። ኣገይን ኣነ እንተ ክመሃር ኢልካ ሕሰብ ተቐዳመይቲ ቻሌንጅ ምውሳድ ፀገም የብሉን። You can take any challenge። ዝኾነ ቻሌንጅ ትወስድ ትኽእል እያ። ዝኾነ ነገር ጆይን ክትገብር ትኽእል እያ። እስኻ ግን ኢንዲቪዥዋሊ ኣነስ እንታይ ክመሃር እንታይ ክዓቢ ክእል ኢልካ ሕሰብ ተቐዳመይቲ ማለት እዩ። ሕጂ በቲ ዘለካ ዓቕሚ ዶ ኮንካ ትውስን ሲ ኣነስ ኦኬ እዚ መይ ብዙ ዓቕመይ ምርክብት ክብለኒ ክእል ግን እንታይ ክመሃር ይኽእል ቋንቋ ደ ከመሓይሽ ታርጌት ክህልወካ ኣሎ ናትካ ዕላማ ማለት እዩ። ኣብ ሓደ ነገር ክትኣቱ ከለኻ ናይቲ ካምፓኒ ዕላማ ዶ ይኮን ናትካ ፐርሰናል ዕላማ ክህልወካ ክእል ኣለዎ። ስና ዕላማ ናትካ እንተይብልካ doesn't matter how hard you try፣ ክሳብ ክንደይ ከቢድ ኣኽቢድካ ፈትን፣ ዋላ ጥዑይ ተኮይኑ ቢዝነስ ክሰርሕ ኣይትኽእልን። ሕጂ መጀመርታ ነቲ ቢዝነስ ዘይኮንኩ ቸክ ግበሩ ዝብላ ኣለዋ፣ ነብስኻ ቸክ ግበር መጀመርያ። ንስኻ ዕላማኻ እንታይ እዩ? What do you want to do in life? እንታይ ክትገብር ደሊ ንስኻ? ፕራዮሪቲ ናትካ፣ ቀዳምነታት ናትካ እንታይ እዩ? ሓደ ነገር ክሰርሕ እንተኮይኑ ብል ጂም ሮን፣ መጀመርታ ንስኻ ክትሰርሕ ኣለካ። You must work before the thing start work። ነገራት ቅድሚ ምስርሑ ሲ ንስኻ ክትሰርሕ ኣለካ። ሕጂ እቲ ቢዝነስ ዘይኮነ ንስኻ ዕላማኻ እንታይ እዩ? Why do you want to do? ስለምንታይ ክትገብሮ ትደሊ? ካብቲ ዝበሉኻ ከ እንታይ ተቐቢልካ፣ እንታይ ፈቲኻዮ? Then go take process ገዛ ከድካ። እንጂ ኣነ ካብ ነቲ ቢዝነስ ዝብል ሮም ነቲ ሰብ መጀመርያ ነብሱ ቸክ ክገብር ኣለዎ። ዕላማ እንተ ዘይብልካ ኣብ ህይወት ዝቐለለ ነገር ክትገብሮ ስራሕ እዩ። Keep working ኣብ ዘለኻዮ ማለት እዩ። Why you need business? ዕላማኻ ከዓ ገንዘብ ቀልጢፍካ ምግባር እንተኮይኑ ከዓ ሮንግ ዓይነት ነገር ዘለኻ፣ ጌጋ ነገር ኢኻ ትደሊ ዘለኻ። እንታይ ትብል ኣላ ሓንቲ ሲ፣ ኣንድሮ ቴት እንታይ ይብል? ሓደ ነገር ስብል፣ ሓደ ሰብ ይብል፣ ዝደልዮ ዝፈልጥ እንተኮይኑ ይብል። ልክዕ እንታይ ከም ዝደሊ ዝፈልጥ እንተኮይኑ፣ እሞ ኸ ሰሪዑ ዝሰኣኖ ሰብ ኣይፈልጥን ክሳብ ሕጂ ኢሉ። እንታይ ከም ዝደሊ ዝፈልጥ እንተኮይኑ እዚ፣ እሞ ኸ ብኸመይ ከም ዘምፅኦስ መንገዲ ኣይክጠፍኦን እዩ። እንታይ ዝደሊ ወይ ከዓ ብኸመይ ክረኽቦ ከም ዝኽእል ድማ ክፈልጥ እዩ። ግን መጀመርያ ዋይ ክህልዎ ኣሎ ሰብ። Why I should do business? ኣነ ስለምንታይ ነዚ ቢዝነስ ገብረ ኢልካ ሕተታ ነብስኻ። Then reason ኣምፅእ ድሕሪ፣ because I like online interaction፣ ኣብ ኦንላይን ኢንተራክት ምግባር፣ ሰባት ምሕጋዝ ዝፈቱ እየ፣ ገለ መለ ከምዚ። እሶም ስለ ዝበልካ ኣይኮንካ ትደግም። እስኻ ፐርሰናል ናትካ እንታይ እዩ መጀመርያ? እንታይ ከም ደሊ ትፈልጥ ኮይንካ ድማ opportunity would present itself ለካ፣ ባዕሉ መፅካ ቅድሜኻ። ሓንሳብ ምሽ ገለ ነገር ደልዮ ከለካ፣ ብገለ ንኮ ብዛዕባ ሓዲርካ ንኮ ምስ ከድካ ኣብ ዕዳጋ ኣብ ገለ ትሪኦ ዝደለኻዮ ነገር። ኦኬ ዶ? ስለምንታይ ኦልሬዲ ፕሪፔር ጌርካ ኣለኻ። ሓደ ፕሪፔር ከይገበርካ ከላ ዝመፀካ ግን it doesn't matter how good it is, you cannot serve it። ሕጂ እንታይ ኢኻ ቸክ ትገብር? እቲ ቢዝነስ ዘይኮነ እስኻ ከም ሰብ ዕላማ ናትካ እንታይ እዩ? Why do you want to do? ስለምንታይ ትገብሮ ትደሊ? ቀልጢፍካ ገንዘብ ክትገብር ደሊኻ እንተለኻ ኣብ ቢዝነስ ቀልጢፍካ ኣይኮንካ ገንዘብ ትገብር። እንታይ ግን ገንዘብ ክትገብር ትኽእል ኢኻ ብዙሕ ግን። ናብ መን ምርኮዝ ናብ መጨረሻ ዜራ ዜራ ኩላ ኣብ ክሳድካ ትመፅእ ናባኻ ማለት እዩ። ሶ እቲ ሕቶስ ንስኻ ኢኻ እቲ ቀንዲ ሶሉሽን ናይ ኩሉ ናይቲ ቢዝነስ ጥዕና ይኹን ናይቲ ቢዝነስ ሓቅነት ይኹን ብዘየገድስ ንስኻ እንተ ዕላማኻ ኣነፂርካ፣ ካልእ ኩሉ ንፁር እዩ ማለት እዩ። Yes sir. Preparation. Personal preparation. ንስኻስ how prepared are you? ኦኬ። ዕዉት ቢዝነስ ዝበሃል ከ እንታይ እዩ? ኦንላይን ቢዝነስ ክትሰርሕ ሲ ዕዉት ካብ ዘብሎም ነገራት ወይ እዚ ከምዚ ከምዚ ተጌርካስ ዕዉት እዩ ወይ ብከምዚ መንገዲ ተኸድካ ዕዉት እዩ ክትብሎ ትኽእል ከ? ኣብ መወዳእታ ክሓተካ። ዕዉት ማለት እንታይ ማለት እዩ? ሕጂ ንዓኻ ክሓተካ ኣነ። ማለት ሲ፣ ኣትሊስት ከምዚ ሕጂ ዝበልካዮ ዕላማ ጌርካ ኣለኻ፣ ንስኻ ክትበፅሖ ደሊኻ ኣለኻ። ዝደለኻ ነገር ኣሎ ማለት እዩ። ሕጂ መፅናዕቲ ትገብር፣ ገለ ትገብር፣ ኦንላይን ቢዝነስ ትጅምር። ሕጂ እቲ ዝድለ ኣታዊ ተእትወሉ ማለት እዩ። ጥሪልካ ከምዘይ ትህብትም ኩላትና ንፈልጦ ሓቂ እዩ። ወይ ከይሓሰኻ ወይ ከይሰረቅካ እቲ ሚልዩ ዝመፅእ ገንዘብ የለን። ግን ንሓደ ዕዉት ዘብሎ ነገር ሕጂ ኣነ ከም ኣብነት እንታይ ክጠቅስ ምኽኣልኩ፣ ግዜ ምሃብ። ከምቲ ዓንተይ ዝበልካዮ ማለት እዩ። ግዜ ትህቦ እሞ ትብልካ ሎሚ ዘይኮንካ ቀልጢፍካ ነቲ ኣቲኻዮ ዘለኻ ቀስ ብቀስ ቀስ ብቀስ እናበልካ ትኸይድ ገለ። ሕጂ ከምኡ ሲ እንታይ ዓይነት ሜላታት ምስ ተካይድኻ ሓደ ዕዉት ቢዝነስ ከተካይድ ትኽእል ማለት እዩ፣ ኦንላይን ቢዝነስ? ገለ ሕጂ ኣብ ኦንላይን ዘይኮነ ኩሉ ቢዝነስ ናይ ደይ ነፍትደይ ብኦንላይን ፊዚካል ስቶር ንክህልወካ ክእል። እቲ ሓደ ነገር እቲ you gotta find something you love። ሓደ ነገር ትፈትዎ ክትረክብ ኣለካ። ቢዝነስ ትገብር ተኾንካ you cannot do something you don't love። ብኸምኡ ብዙሓት ነርሳት ተሪፎም ዝዓዲ ይእሰሩ፣ መዓት ሰብ ይቐትሉ ኣብ ሕክምና because they don't like what they do። ቢዝነስ ድማ ንስኻ ትሰርሕ ተለኻ ንኻልእ ሰብ ስሚ ክትኮን ትኽእል ኢኻ። ኣብ ሓደ ነገር ትሰርሕ ተለኻ you gotta enjoy what you do። ንስኻ እንታይ እቲ ራይት ኢንፎርሜሽን ንክተላልፍ ይሕግዘካ፣ ምስ ግዜ ድማ ክትዕወት ትሕግዘካ። ብኸምኡ ምሽ ገለ ቢዝነሳት እንዳኸሰሩ ከለዉ ን10 15 ዓመት ትም ኢሎም ይቕፅሉ። ሓቀይ ዶ? ስለምንታይ? በቃ they love what they do። ሕጂ እስኺ ትገብሮ የለዋም ገንዘብ ክገብር ይኽእል እዩ፣ ዋላ ነገር ገንዘብ ክገብር ይኽእል ንበል፣ ግን do I enjoy it? ኣነ እንታይ ትበልና እንታይ እዩ ዝበዝሐ ሰብ ፌል ዝገብራ ቢዝነስ? It's not because the business doesn't work, okay? ገሊኡ of course, you know, scam business ክህሉ ይኽእል እዩ, right? But it doesn't mean it doesn't work። እንታይ ዳ? It's because you don't work. Either you don't enjoy it or you don't work, you're lazy። ወይ ኩይኻ ይሰርሕን ኢኻ ወይ ከ ኢንጆይ ትገብሮን ኢኻ። ስለምንታይ ኩሉ ሰብ ስራሕ ምስ ከደ ገንዘብ ዝገብር? Because እኩይ ይኹን ትጉህ ይኹን ገዲዶም ከስርሑካ እዮም። ሓቀይ? ኣብ ቢዝነስ ናትካ ግን ዝግድደካ ሰብ የለን። ስለዚ ዝኾነ ኦንላይን ድካ እንተኮይኑ እንታይ you gotta improve all the time። ድሕሪ 10 ዓመት ረኺብክኒ ነታ ናይ ስራሕ ናይ ኮምፒውተር ስራሕ ተኮይና maybe ኮምፒውተራ ክሰርሕ ፀናሕ ክኾና ናይ ከታ I enjoy so እንታይ I advance myself every time, every ስካላ ክድይብ ከለኹ every minute, every 10 15 minute ኣነ I learn something ብዛዕባኡ። መጀመርያ ክመፅእ ከለኹ ኣብ ዝሰርሖ ነበርኩም ሻ ሓንቲ ኣፕሊኬሽን ኢንሹራንስ ኣፕሊኬሽን ክመልእ was taking me 3 4 hours ወስደለኝ መጀመርያ ክመፅእ ከለኹ። It takes now 15 20 minutes. It doesn't mean ንኩሉ may take the same time ግን ኣነ ኣንቢብዮ ስለ ዘለኹ I ask, I make it faster, I make it clear. So እንታይ ገብር ኣለኹ? I save time. ሕጂ ካልኦት ቢዝነሳት ዝያዳ ገንዘብ ገብሩ ከለዉ ኣብ the same ግዜ ክትሪኦም ከለካ እንታይ because they learn their business። ክትምሃሮ ኣለካ ነቲ ቢዝነስ ናትካ። If you want to make more money ነቲ ቢዝነስ ናትካ እንታይ ክትገብሮ ኣለካ ኣለዎም ውሽጥን ደጊኡን ክተፅንዖ ኣለካ። So ሕጂ ብዝኾነ ክዛረበካ ከሎ ኣነ ሕጂ doesn't bother me። ኣነ ኣብ መርዓ ከይደ ሰብ ብዛዕባ ቢዝነስ ክዕለኒ ክእል ኮፍ ኢለ ክገልፀሉ ክእል። ስለምንታይ? I love what I do። ገሊኡ ሰብ እንታይ ኣለካ ትንበል ትንበል ኣቋርፅ ዝብለካ ብዛዕባ ስራሕ ጀሚርካ ስለምንታይ? ትገብሮ ዘለካ እንታይ ኣይትፈትዎን ኢኻ። ስለዚ ብዛዕባኡ ክትዛረብ ኣይትደልን ኢኻ። ክትዓቢ እንተኮይንካ እቲ ቀንዲ ነገር እቲ ስኻ ትገብሮ ነገር ኢንጆይ ትገብሮ ነገር ክኾን ክኽእል ኣሎ። ኢማጂን ልዋም ቪድዮ ኤዲት ምግባር ኣይትፈትውን ኢኺ። እዚ ኣብ ዩቲዩብ ኣብ ገለ ቲክቶክ ዘሎ ቪድዮ ሲ like would you just came in መፀ ተሰቂሉ ኢሉ because you wanna make money ካብ ዩቲዩብ መፀ ተሰቂሉ እቲ ቪድዮ would it come መፀ ዶ? ስለምንታይ እቲ ቪድዮታት ኣብኡ ኣለዉ ግን እስኺ ትሰርሒ ስለ ዘለኺ። Okay? Maybe let's say down the road 1 year, 2 year, let's say 300 400,000 subscribers ኣለዉ ንበል። It just came in by accident። ንሓደ ሰብ ቀሊል እዩ ከምዚ ክትብልዮ ትኽእሊ? Can you tell him that? ስለምንታይ ከምኡ ክትብልዮ ትኽእሊ ኢኺ? Because you know what it costs. But you enjoy the time ግን that's why እስኺ you can make it consistently 4 5 6 10 years ክትገብሮ ትኽእሊ። ተቐንዲ እንታይ እያ? Find what you love ብል ኮች but put your life ህይወትካ ድማ ውእትዎ። ተዘይኮይኑ ዘይትፈትዎ ነገር እንዳሰራሕካ don't even expect to go anywhere far ክትሓምም ኢኻ ኣብ መንጎ። ኦኬ ኢሳቅ ሓወይ፣ ኣብ መወዳእታ ንሕብረተሰብና ይጠቅም እዩ ትብሎ ምኽሪ ከም ናይ ፋይናንሻል ኤዱኬተር እንታይ ክትበና ትኽእል ምኽሪ? Alright፣ ሕጂ ኩሉ ግዜ እታ ኩልኩም ዝበዛሕኩም ማኪና ዝዝውሩ ኢኹም ወይ ከዓ ኣብዚ ቀዳማይ ዓለም ዘለኹም ኢኹም ትርእዩና ኣለኹም ትብል ወይ ከዓ ማኪና ሲ ንፈልጥ ኢና ዝበዛሕና። ሕጂ ማኪና ሞተሮ ናታ ይትቐንዲ ናታ ሞተሮ ተተበላሽዩ ወላ ሓንቲ ተንቀሳቐስ ኣይክእልን እዩ። ኦኬ፣ because ንዑራን ዝገብር ሓደ ሰብ ድማ እቲ ኣእምሮ ወይ ከዓ ሓንጎል ኣለና። ኣእምሮና ክንቅይሮ ንኽእል ኢና፣ ግን እንታይ ኣብኡ ዘሎ ሓበሬታ ክንቅይሮ ንኽእል ኢና። ልክዕ ሞተርካ ምስ ተበላሸወ እንታይ እቲ ምሳኣ ዘሎ እዩ ዘንቀሳቐሳ፣ ተተበላሽዩ እንተለካ ክትቅይሮ ኣለካ። ልክዕ ድማ ሕና እንታይ ኣእምሮ ኣለና ወይ ከዓ ብተፈጥሮ ዝተዋሃበና ሓደ ዓብይ ሞተሮ ኣለና፣ ሙሉእ ህይወትና ክቕይር ኣነባብሮና፣ ኣተሓሳስባና፣ ኣካይዳና ክቕይሮ ዝኽእል ኣእምሮ ኣለና። ሓቀይ ነዚ ክንቅይሮ እንተኮይና እንታይ ክንገብር ኣለና? ሓበሬታ፣ ሓድሽ ሓበሬታ ክንእቱ ክንጅምር ክንክእል ኣለና። እዚ ድማ እንታይ ምንባብ ግዜ የብልኩምኒ። I know ዝበዛሕኩም ትሰርሑ ስድራ ክህልወኩም ካልእ ዝተፈላለዩ ነገራት፣ ግን እንታይ ኦንላይን ብዙሕ ነገራት ተረኹ ትመሃርዎ ትኽእሉ። ኮርስ ኣሎ ናይ ቋንቋ ተማሂርኩም ብ10 15 ቅርሺ ገዚእኩም ክትመሃርዎ ትኽእሉ ቋንቋታት ኮርስ ኣሎ። ሓደ ሰብ ሓደ ዘይኮነ 100 ቋንቋ ክመሃር ይኽእል እዩ። ኣብ 6 ወርሒ ኮምፕሊት ቋንቋ ቀይርካ ናትካ ኢሜላት ክትምልስ ንዓኻ ንስራሕ ዝሕግዘካ ነገራት ክትቅይር ትኽእል ኢኻ። ነብስኻ ዘይተመሓይሽ ዘለኻ ግን እንታይ እዩ? ነገራት እንዳተቀየረ ከሎ ዓለም እስኻ ትርክብ ኣለኻ ዶ? ሕጂ ትሪእዎ ኣለኹም በዛዕኩም ስራሕ ዝሒሉ ኣሎ ሓቀይ ዶ? መዝሓሊሉ ምኽንያት ግን መዓት ትካላት ዝተዓፅወ ስለ ዘሎ እዩ። መዓት ነገራት መዓት ስራሓት ካብዚ ሌበር ስለ ዝኸበሮም ናብ ካልእ ሃገራት እንቀሳቐሱ። እስኻ ግን እንዳሓሽካ ትኸይድ ኣለኻ ዲኻ ምስ ሲስተም ክተርክብ? ወላስ በብውዑይ ዝመፀ ነገራት ሓድሽ ነገራት ጥራይ ትትምነ ወይ ከዓ ትፅበ ኣለኻ? እንዳሓሽካ ምስ ትኸውን እንታይ ዝሓሸ ዕድላት ክመፁኻ እዮም። ዝሓሸ ዕድላት ባዕልኻ ነገራት ትፈጥር ክትጅምር ኢኻ። እዚ ድማ እንታይ ንስኻ ክትሓይሽ ምስ ጅምር ድማ ኣነ ከምዚ ክገብር እየ ክትብል ትጅምር፣ ነብስኻ ሬፕሬዘንት ክትገብር ትጅምር። ስለዚ እንታይ ኢልና ልክዕ ሓደ ነገር ክተቋርፆ ጥራይ ዘይኮንካ ብኸመይ ጌርካ ትትክኦ። ሎማዓንቲ ስራሕ ትስእን እንተለኻ እንታይ ፍሉይ ነገር ትገብር ንዓመታት ስራሕ ንኸይትስእን? ወይ ከዓ እንታይ ፍሉይ ነገር ትገብር ንዓመታት ድሕሪ ንዓመታት ንስኻሲ ስራሕ ዘይኮነ ሰመይ ጌርካ ንባዕልኻ ክትሰርሕ ትጅምር። ሕጂ እንታይ ንኣእምሮና ሓደሽቲ ሓሳባት ክተመፅእ እንክእል ኣለና፣ ነቲ ነብስኻ ቻሌንጅ ክትገብሮ ክትክእል ኣለካ። እዚ ድማ እንታይ ንለውጢ ዝዓለመ ኣካይዳ እንታይ እዩ? ሓበሬታ ዝነበረካ ምቁራፅ ጥራይ ዘይኮነ እንታይ ነቲ ዝነበረካ ከመይ ዓይነት እንታይ ትጥቅጥቆ እንታይ ትእትወሉ ከባቢኻ ምፍጣር፣ ክመሃሩ ዝደልዩ ክዓብዩ ዝደልዩ ከባቢ ምፍጣር። ሓመይቲ ሰባት ተለውካ avoid them። እዚ እንታይ ባዕሉ ሓደ ኢንቨስትመንት ትገብር ኣለካ ማለት እዩ። ዘይተንብብ ዝኾንካ እንታይ ምንባብ ባህርያ ተማዕብል። ሶሻል ሜድያ ትርኢ ተኾንካ ያ ንዓኻ ንቋንቋ ንካልእ ዝሕግዘካ ነገራት ትርአ። ካብኡ ተበጊስካ ድሕሪኡ ብዙሕ ዓበይቲ ነገራት ትገብር ትኽእል ኢኻ። ኣነ ፐርሰናሊ ዝኣምኖ ሓደ ሰብ በተሓሳስቡ እዩ ዝነብር። ንነብስኻ ክትዕሽዋ ኣይትኽእልን ኢኻ። ብኣፍካ ዝወፅእ ኣብ ልብኻ ዘሎ እዩ። ሓቀይ ዶ ኣለዋ? የስ፣ ብልክዕ። ሓደ ነገር ሓደ ሰብ እወ መልሓስ እያ ከምዚኣ ብል ኖ፣ ኣብ ሓንጎልካ ፕሮሰስ ዘይኮነ ቃላት ኣይወፅን እዩ ኣፍካ። ስለዚ እንታይ ድማ እቲ ናትካ ቶት ፕሮሰስ ናይ ኣተሓሳስባኻ ነገራት ዘይትፈትዎ እንተኮይንካ ህይወት ናትካ ሕጂ ኣብ መስርሕ ምቕያር ክትሳተፍ ክትክእል ኣለካ። ነብስኻ እንዳቀየርካ ሓደ እስኻ ንነብስኻ ትፈትዋ ትጅምር ኢኻ፣ ካልኣይ ድማ ነብስኻ ትፈትዋ ምስ ጀመርካ ድማ ነቲ ከባቢኻ ክትሓሊ ክትጅምር ኢኻ። ድሕሪኡ እንታይ ንለውጢ ንምዕባለ ክትብገስ ኢኻ። በዚኣ ክገድፈኩም እየ። God bless you. Thank you. Thank you, thank you ኢሳቅ ሓወይ፣ ኣዝዩ ሃናፂ ዝኾነ ሓሳባት ሂብካና ሎማዓንቲ። ንኢሳቅ ቻነሉ ኣብ ታሕቲ ክገድፈልኩም እየ፣ ኣቲኹም ክትመሃሩ ነብስኹም ከተዕብዩ ድማ እየተባብዐኩም። ኣብዚ ቻነለይ ሓደሽቲ ዝኾንኩም ከዓ ሳብስክራይብ ግበሩ። ብዝተፈላለየ ክፋላት ኣርእስታትን ንሕብረተሰብና ዝትንክፍ ሒዝናልኩም ክንመፅእ ኢና ኣብ ዝተፈላለየ መዓልታት። ስለዚ ሳብስክራይብ ብምግባር ስድራ ቤት ናይዛ ቻነል ክትኮኑ የተባብዐኩም። Thank you ኢሳቅ ሓወይ፣ ካልእ መዓልቲ ከዓ ብካልእ ኣርእስቲ ክዕድመካ እየ። ንሎማዓንቲ ኣብዚ ወዲና ኣለና። Thank you so much. Thank you. Good day ሎሚ።